ሰላም ሰላም ተኸታተልቲ ናይዛ ቻነል፣ ከመይ ኣለኹም? ሎማዓንቲ ከዓ ምሳኹም ዘለኹ ከም ወትሩ ሰናይት ቴድሮስ እየ። ሎማዓንቲ ቁሩብ ፍልይ ዝበለት መደብ እየ ሒዘልኩም መፂአ ዘለኹ። ከም እትርእይዎ ዘለኹም እዚ ቦታ ከምዚ ናይ ክሪስማስ ጊፍትታት ገለ ዝሽየጠሉ፣ ኣትክልቲ፣ ኣግራብ፣ ከምዚ ዝኾነ ዝተፈላለየ ፍላወርስ ገለ ዝሽየጠሉ ቦታ እዩ። ኣዝዩ ደስ ዝብል ቦታ እዩ። ከምዚ ትርእይዎ ዘለኹም ኣዝዩ ወቂቡ እዩ ዘሎ። ሕጂ መቸም ኣብዚ ቦታ ከይድካ ትስእኖ ነገር ወላ ሓንቲ ነገር የለን። ኩሉ ነገር ኣሎ። በቃ ፍላወር፣ እዚ ናይ እንታይ እዩ ዝበሃል፣ ክሪስማስ ትሪ፣ መሸለሚ ናይ ፅሕዲ ልደት፣ ዝተፈላለየ ፅሕዲ ልደታት ካብ ዓብዪ ክሳብ ንእሽተይ፣ ንዕኡ መወቀቢ ዝኸውን ሽምዓታት፣ መወቀቢ ናቱ እዚ ዝተፈላለየ ዴኮሬሽን ናይ ልደት ኣሎ፣ ሽምዓታት ኣሎ፣ ዝተፈላለየ ልችታት። መቸም ዘየለ ነገር የለን ኣብዚ። ብጣዕሚ እዩ ደስ ዝብለካ እቲ ቦታ። ኣብኡ እንከለኻ ከዓ ናይ ቆልዑ መፃወቲ ቦታ ኣለዎ። ንደቀይ ኣብኡ ከለኹ ከፃውቶም ከይደ። ብጣዕሚ ደስ ዝብል ቦታ እዩ። በቃ ረኣይዎ። ኣነ መቸም ካብ ኩሉ ኣብዚ ኤሮጳ ዝበዓል በዓላት እታ ዝፈትዋ በዓል እንተላ፣ እዚኣ ናይ ልደት ክርስቶስ፣ እዛ ክሪስማስ እያ። ንምንታይ በሉኒ፣ ኩሉ በቃ ገዛውቲ ወቂቡ፣ ምስቲ ጸልማት ምዃኑ ኸ ምስቲ ናይ ክሪስማስ ዝገብርዎ እቲ ዴኮሬሽን ዝገብርዎ እቲ ልችታት ገለ መለ ድምቕምቕ ዝበለት ኣዝያ ደስ ዝብለኒ። ዋላ እቲ ባህሊ እቲ ትራዲሽን ንሶም ዝገብርዎ እቲ ናቶም ባህሊ ኣብዚኣ ወርሒ እዚኣ ማለት እዩ ዝገብርዎ ኩሉ ነገር ብጣዕሚ ኢንጆይ ዝገብሮ፣ ኣዝዩ እዩ ደስ ዝብለኒ። ካልኣይ ከዓ ሓንቲ ነገር ካላ ኩሉ ግዜ ሳይ ትገብረና ንኩላትና ማለት እዩ። ከምዚ ምሽ እዛ ዓመት ሲ ከይተረዳእትና ትመጽእ ትኸይድ፣ ትመጽእ ትኸይድ። መቸም ዓመታዊ ዝርርብ ንገብረላ ምስ ነብስና። እዛ ዓመት እዚኣ ተወዲኣልና እንታይ ኢልና ኔክስት ናብ ዝመጽእ ዘሎ ዓመት እንታይ ክንገብር ኢና ኢልና መደብ ንገብረላ ዓመት ከዓ ስለ ዝኾነት፣ እባ ወርሒ ከዓ ስለ ዝኾነት ኣዝየ ድፈትዋ። ረኣይዎ፣ ኩሉ ከርእየኩም እየ እንዳዘርኩ። ኣብ ከምዚ ግዜ ኩሉ ግዜ እንታይ ክንገብር ኣለና? ንነብስና ምስ ካልኦት ዘይኮነ ምስ ነብስና እንዳወዳደርና፣ ዓሚ ከመይ ነይረ? ኣብዚ ዓመት እዚኣ እንታይ ገይረ? እንታይ ክገብር ነይሩ መደበይ? እቲ ዝመደብክዎ ነገር ከ ገይረዮ ዶ? እንዳበልና ምስ ነብስና እንታይ ክንገብር ኣለና? ዲስካስ ክንገብር ኣለና። ሽዕኡ ኣብዛ ዓመት እዚኣ ዝገበርናዮ ጽቡቕ ነገራት፣ ኣብ ህይወትና ዝሰጎምናዮም ስጉምትታት፣ ዘመዝገብናዮም ዓወታት፣ ኮታ ዝገበርናዮ ኩሉ ኔጌቲቭን ፖዚቲቭን ማለት ካብቲ ዝገበርናዮ ጌጋታት ክንመሃር ስለ ዘለና ንመጽእ ዘሎ ዓመት ወይ ብሕጂ ዘሎ ዕድመና ማለት እዩ። ነቲ ዝነበረና ኩሉ ገምጋም እንዳገበርና እንተኸድና ጽቡቕ እዩ። ኣብ ህይወትና ኣዝዩ ይሕግዘና ማለት እዩ። ሰው ዝሓለፈት ዓመት 2024 እዝን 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 ገይረ፣ መደበይ እዝን እዝን ነይሩ። ኦኬ፣ ክንድዚ ፐርሰንት ወይ ከዓ ካብቲ ዝሓሰብኩ ዝበዝሐ ነገር ተግቢረዮ ኣለኹ። ኣብዛ ዓመት እዚኣ ከዓ ከምዝን ከምዝን ክገብር መደብ ኣለኒ ኢልና መደብና ንውፅእ። ያ ከነብዝሖ የብልናን፣ ዘይንገብሮ ስኢልና ብዙሕ ነገር ክንገብሮ የብልናን። ግን በቃ ኣትሊስት መደባትና እንታይ እዩ፣ እንታይ ክንገብር ዘለና ኣብዛ ዓመት እዚኣ፣ እንታይ ፕላን ኣለና ኢልና ፕላንና ንሰርዓሉ ግዜ እዩ። ኣይ ሆፕ ኢንጆይ ትገብርዎ ክትህልዉ ከምዚ ናተይ። ኣነ ኣዝዩ ደስ ኢሉኒ ኣሎ። ብጣዕሚ እየ ዝፈትዋ እዛ ወርሒ ከምዛ ዝበልኩኹም ደስ እንዳበለትኒ እየ ካብ መጀመርታ ክሳብ መወዳእታ ዘሕልፋ። ኩልኹም ተኸታተልተይ ኣዝየ እየ ዘመስግነኩም። ርሑስ ሓድሽ ዓመት፣ ርሑስ ክሪስማስ፣ ርሑስ ቅንያት ልደት ይግበረልና። ኣብ ዝቕጽል ብኻልእ።